አርስተ ዜና አባላት ቤት ምክር ወረዳ ራያ አላማጣ አብ ዘካይድዎ መበል 34 ስሩዕ ጉባኤ ተወንዚፉ ጸንሕ ሕጋዊ ቤት ምክሪ ስሩዕ ክጅምር ዝቐረበ ሰነድ ብሙሉእ ድምጺ አጽዲቖም ሕጋውን በህዝብ ዝተመረጸን ቤት ምክሪ ብዘይ መምላሱ ሲዕቡ ህዝብ ትግራይ ኣብ ሓደጋን ስቃይን ከም ጸንሐ አባላት ቤት ምክሪ ከተማ አንትጮ ኣብ ዘካይድዎ ስሩዕ ጉባኤኦም ገሊጾም محبر دك أنستيو تجراي ميلبرن أستراليا بالعلر بعتنا 4.6 مليون برس عدقة 27 إلكتريك موتور سايكلات 27 هربانيا قدات كينات تقادل تدك أنستيو حكيزا أنا هبلنا خبركم متملكتنا كاب تلفزيون تجراي بغطات كتاتلو زلهم زينا الساعة جميل الله سارة برهلي زيناتات بمقرب على مصح حقوس بمراي ملكة قانقا بسم الله سومي استوديو ساعتين حبرات أنا تنقبرنا فلا ما زينا كسكركم من تسلام تواهيلو تونزيفو ጸንሕ ቤት ምክሪ ክልል ትግራይ ናብ ስርሑ ንከምለስ ብማእከላይ ኮሚቴ ህወሓት ዝተወሰነ ውሳነ ብሙሉእ ድምጺ ከም ዝድግፉ አባላት ቤት ምክሪ ከተማ መቐለ ገሊጾም ተወሳኺ ድማ እቶም አባላት ቤት ምክሪ ብከንቲባ ከተማ መቐለ ዶክተር አዳ በርሀ ዝቐረበ ጸብጻብ ኣፈጻጽማ 9 ኣዋርሕ ምምሕዳር ከተማ መቐለ ብዕምቆ ድሕሪ ምዝታይ ብሙሉእ ድምጺኦም ኣጽዲቖም ጸብጻብ ሸዊት ሙሉሓለብ ከም ዝግታርቦ ምእንተ ሰላም ተባሂሉ ተወንዚፉ ዝጸንሐ ቤት ምክሪ ክልል ትግራይ ናብ ስርሑ ንኽምለስ ብማእከላይ ኮሚቴ ህወሓት ዝተወሰነ ውሳነ ብሙሉእ ድምጺ ከም ዝድግፉ አባላት ቤት ምክሪ ከተማ መቐለ አረጋጊጾም በተወሳኺ ቤት ምክሪ ኣብ ዘካይዶ ረብዓይ ዘመን መበል 39 ስሩዕ ጉባኤ ጸብጻብ ኣፈጻጽማ 9 ወርሒ ብከንቲባ ከተማ መቐለ ዶክተር አዳ በርሀ ቀሪቡ ዘቲሉ እዩ ብከንቲባ ከተማ መቐለ ኣብ ዝቐረበ ጸብጻብ ኣፈጻጽማ 9 ወርሒ ቆምቲ ኮሚቴን አባላት ቤት ምክርን በዋናነት ኣብ ጸጥታን ምሕደራ መሬትን መሰረት ብምግባር ሕቶን ርእቶን ኣቕሪቦም መስፋዕ ብዙሃን ስራሕ ዝጀመረ በተግባር ጸብይዎ ዘራጋገጸ እዩ اليوم دل مريت حاتيرو نخلي غيب الصح لخوص ترى بولاتي لا نوصد نمن تاي تقال لاي تقراي نظام مريت وتقول لا موضوع سي مزني مريت يقولنا انا تو هذا يكون ندخل في زول تقال لاي أوزم ولك حفتمان إذا مريض سفح أبتوس عدقة مريض سبب حيوانتي أوشتنا سبنا سواتنا خديل على تحتي خديل طرق خمسة لو نريء ملنا سلازم زي أتم تخرج غيرك كنت مفتح ولك حفتمان لعل عقلهم زسكم جاني عزيز كايدا حزون تكامل يقول تختما كم يزم يقول فلتوا كنك على سؤالنا نقرأ زلنا مالتي أو عد حق خوينو لسدرا سوات لعل سلسة ميتي نيتك حسمرت هو هيوم مالتي حزي زم جبارات عميلهم احنا مساخم من الكراخري نجرجن مريتهم أو زك صرحت خولي مخنياتو يتك حسناء سلازي بكنتي ما توهيو يبهلو نيتك حسمرت نحب سدرا سوتويو كسرح لي خالي كل وقت لي خالي سلازي سلمن تايو من طلب قطري كوي قطري نامن تلكار موبايلات زعن كان من جدي قطر معلتي من مكستايو نزي زعقت نجر ون يلا زعقت سوس يلا قاليات منتيلا كاودي كواني اوسي دمو زيا غيرهم تزي كوينو كالي زعقت نجر يلا هذه زيس قلطف في التخيد اليوم بسنكي بيت مهر منجست تجراي تونزيفو متنحو تقامات حزب تجراي كقاددون سرحتهم بسرعه كسرحو تتقيمو مهلاوم زغلصو كنتيبا كتما مقاله دكتور አዳ በርሀ ንስተልዓሉ ሕቶታት ምላሽ ይቦም ናይ ጸጥታ ጉዳይና ኣብ 24 ሰዓት قدم ቁርሲ ንግሆ ናይ ጸጥታ ሪፖርት ይዝርከብ ዝቀበል ተልዕልዎ ዝነበርኩም ትክክል ይትስጋት ናይ ዝኹሉ ጸገምና ምእኹል መርሕነት ዘይምህላይ ሰለስቱ አካላት መንግስት ወና ሓደ መጽ ዘይ መስራሕ ዝፈጠረልና ቀለል ከይመስሎ መንግስት ኮይንስ ከም ታራ ዜጋ ናማረረ ዝውዕል መንግስት ኢና ፈጠርናኮ መንግስት ኮይንስ ከም ታራ ዜጋ ዘማረር ከፈጽመል ዝኽእል بكل تواسينهم زمصو
ጉዳት ጨንቅናኮ ጸረ ሙስና ረእዮም ኢና ሰድና የምና ናይ ካቢነ ውሳነ ከፍርስ ስለዚህ ይኽእል ግን ጸረ ሙስና ታኢልና ተመስፋሕ ዝተዋሃቡ ብክልል ንልምዓት ተባሂሎም ትሽዑ ዝነበረ ካቢነ ርኡ ስለ ዝወሰኖ ካቢነው ርኡ ዝውስነሉ ነገር ተሃሊ ይርአ ምምሕዳር ከተማ መቐለ ግን በትሽዑ ዝነበረ ናይ ሊዝ አብረጅ ዋጋ አኽፍሉ ተዋሂል ደብዳቤ ተጻሕፍና ካብ ጸረ ሙስና ሱና ተጎራጎር ኢልና መማር ስለሳና አትም ሰዋት ካፍቲ بمسفح 2000 نلعب زوها زلما معلتي بحو زورر مع 10 هكتارات انتس ناي ممرح كتتحلي ون قصالك نعريو انتس تممرح زي رأيو امينلو استوصن وسانتات انتنا حقاونت كواس تلاوس ايم لاملم ياولم كتحزيو صقم تحليوم كمصيو سرغن كازو خيننا زي مسفح حزي تخكل زي يتخكل يزبل انا قومت كوميتيون سكترون نعنا نكابينون طيقهم رجع لكم رأيكم أينا ممرحون استطحسا أو قصالون استطحسا ممرح تحليو كما جرنا نستخخله كما مهارة لزين أو قصال تنقر وإذا حيش ناي زي تخحسا مريتس قال جنزوي زنقع النامو قاليو برومس لتاريخاته قاليو عام مدة لتخحسا خزي تم أي تخحسناي تواهيلهم بتخكل زي تخحسوانا مسترجع صدر سوات العرف ومملام نخف لنا عينك حسن أتوم عبالات بيت مهري بخنتيبا كتما مغلا دكتور رداء برها زغاربت أبطاب أفضات ماتشا عن تورحي بأبس حادمتي أطريقهم ዝተወዘፈ ቤት ምክሪ ትግራይ ናብ ዝነበረው ክምለስ ከም ዝግባን ብቕልጡፍ ተግባራዊ ንክኸውን ካብኣቶም ትፅቢት ዝገበር ኩሉ ከም ዝፍጽሙ ኣባላት ቤት ምክሪ ከተማ ዓዲግራት ገሊጾም መንተ ሰላም ተባሂሉ ዝተፈረመ ውዕል ፕሪቶርያ ክሰርሑ ዝግባኦም ስራሕቲ መምላስ ተመዛበልቲ ምርግጋጽ ሉዓላውነት ግዛት ትግራይን ክፍጽሙ ከም ዘይኽእሉ እዚኦም ድማ ንመምላስ ዝተወንዘፈ ቤት ምክሪ ትግራይ ናብ ዝነበረው ክምለስ ከም ዝግባ ኣባላት ቤት ምክሪ ከተማ ዓዲግራት ኣፍሊጦም ዝተገለጸ ህዝባዊ መንግስትና ንመኸተና ብዝብል መሪሕ ሓሳብ ራብዓይ ዘመን መበል 15 ህጹጽ ጉባኤ ኣብ ዝተሳለጠሉ እዩ ኣብቲ ጉባኤ ዝተረኽቡ ከንቲባ ከተማ ዓዲግራት ኣይተረዳ ገብረ እግዚአብሔር መንተ ሰላም ተባሂሉ ዝተፈረመ ውዕል ፕሪቶርያ ሰጣየሸ ግዝያዊ መንግስትን ክሰርሖም ዝግብኡ ስራሕቲ መምላስ ተመዛበልቲ ምርግጋጽ ሉዓላውነት ግዛት ትግራይን ካልኦት ስራሕትን ክሰርሑ ኣይከኣሉን ኢሎም ብተመሳሳሊ ግዚያዊ መንግስትን ሰለስቲኦም ናይ መንግስት ማሕበራት ሕጊ መውፂ ተርጓምን ፈጻምን ኣረኪቡ ዝሰርሕ ትካላዊ ቁመና ብዘይምንባሩ ዝነበረ ጸገም ብህዝቢ ዝተመረጸ መንግስቲ ናብ ቦቱ እንትምለስ ህዝቢ ጸገም ክፈትሕ እዩ ክብሉ ድማ ኣይተረዳ ወሲኾም ገሊጾም ነዚ ውሳነ ብምሉእ ድምፂ ዘጽድቁ ኣባላት ቤት ምክሪ ከተማ ዓዲግራት እቲ ውሳነ ብቕልጡፍ ተግባራዊ ክኸውን ካብኣቶም ኩሉ ትጽቢት ዝግበር ከም ዝፍጽሙ ኣብ ዘውፅዎ ሓበራዊ መግለፂ ዋሜም ኣረጋጊጾም ቤት ምክሪ ወረዳ ታሕታይ ቆራሮ ማእኸላይ ኮሚቴ ህወሓት ዝወሰነ ውሳነ ቤት ምክሪ መንግስቲ ትግራይ ናብ ስርሑ ክምለስ ዘመሓላለፈ ውሳነ ከም ዝቕበሎ ብምሉእ ድምፂ ኣረጋጊጹ ንጸብጻብ መለስ ኣባዲ ገብረ መስቀል ኪሮስ ቤት ምክሪ ወረዳ ታሕታይ ቆራሮ ኣብ ራብዓይ ዘበን መበል 40 ስሩዕ ጉባኤኡ ቤት ምክሪ ትግራይ ናብ ስሩዕ ክምለስ ብማእኸላይ ኮሚቴ ህወሓት ዝተመሓላለፈ ውሳነ ኣመልኪቱ ዘትዩ እቶም ኣባላት ቤት ምክሪ ንኣስታት 3 ዓመታት ዕድል ዝተዋህቦ ግዝያዊ ምምሕዳር ትግራይ ካብ ኣጉል ተስፋ መሃብ ሓሊፉ ዝሰርሖ ስራሕ ከም ዘየለ ብምግላጽ ከም ተጋሩ ገጢምና ካብ ዘሎ ናይ ህልውና ሓደጋ ንምውፃእ ኣስታት 2.8 ሚልዮን ህዝቢ ድምፂ ሂቡ ዝመረጾ መንግስቲ ስሩዕ ክጅምርን ትግራይ ከሳገርን ዕድል ክወሃቦ ይግባእ ይብሉ ውድብና ሕወሓት ኣብያተ ምክሪ ናይ ህዝቢ ልምዓትን ሰናይ ምምሕዳርን መረጋገጽቲ ስለ ዝኾና ናብ ንቡረን ይመለስ ዝብል ቁዋም 100% ዝድግፍ ውድብና ተጠርኒፍና እታ ቤት ምክርና እውን እናቐጸለት ክትከይድ ኢና ንደሊ ዝብል ሓሳብ እዩ ዘለና ግዝያዊ ምምሕዳር 3 ዓመት ጎቲቱና እዩ ብዙሕ መሽክል ተፈጥሩ እዩ ሰነድ እዚ 100% ተደጋፊ ምክንያቱ ካብ 2 ዓመት ጀሚሩ ይሓስብ ነይራ እዩ ትናይ ቀደም ምክንያቱ እቲ ናይ ብሪታንያ ውዕል ስታትስ ኮ ኣውቲ ዝብል ግዛእታዊ ሓድነት ይኹም ስረትን ይኽምለሰልና ንፅበይ ነው ነይሩ ሓደ ህዝባዊ ቅብልነት ዘለዎ ቤት ምክሪ እዩ ልዕሊ 2 ሚልዮን ዝመረፆ ቤት ምክሪ እዩ ህዝባዊ ሓላፍነት ዘለዎ ቤት ምክሪ እዩ ለተፈጻሚ ኣካል በኣግባቡ ሒዙ ክኸይድ ሕግታት ከውፅእ ሕግታት ክትርጉም ተፈጻሚ ኣካል ክቆፃፀር ንኩሎም ነገራት ብመርሕነት ንስርሑ ስራሕቲ
مريح تارون قصاوتن نخزن زخل ودابي أفقوا بيت مخر وردا تحت قرارو حالك عقدي دسالي هلونا تقراين هزبان نمرقاز عبزق برزلوك عالسي مريحنا تكون هزبي حدنتو بمستامكك عالسي قبايبلو حجيون قالسنا بزقبا فتانا خير دولة إعلامة وبو خوك عم حكوينو حدنا الستيمنا أبزها لنا وداونا هالو أبطايا نخون وردان هالو بكالي حدنتنا أنا خيرنا تقالستن وفياتن صارخ حدث مكتن كون سلازقبانا بتግራይ ደረጃ ዝፈየት ለአብያተ ምኽሪ ንዓና ንአብያተ ምኽሪና ዓብይ ሓጎሲ أمحدار وردا تحتاي قرارو أيتا الدنيا ورقنا صلاتي نزب تقراي مسلو جيسم كمدرجس كتفوو أبز مسلو كابتوم زنورو مقالس علاماتات كمسرتاو مقالس زنبره سرع منجس تقراي متياش كم زنبرن نزي ناب سرع نغملس أبزك هرزل قالسي كل إجامو كبركتي كبايبلو هلونا نحن وحستفينا كنمك التوفينا كنلا يخللنا نخت زماخن كللو نخت زماخن أوداد بازن الصر حقتات زوجة دما يتبي حزبنا تمرزة من كسنة تمسوعة زخفلنا على وجزءات مريت نحنون بقسمنا نور كل الاستدعاءنا زي نبار من كسنة لازم هتزيك مرح قديت عن حلفنا اللو بيت مخر وردا تحتاي قرارو ما خلاي كوميتي حوحات بيت مخر تجراي ناو سرح يملسن كالوتن زبلو زركوون وسانتات بزي تقاومن دمص تعقبون بمول دمصي اصديقمو أبلات بيت مخر وردا راي علامات أبزا كايدو مبل 34 سرع قباية تونزيفوز أنا حقاو بيت مخري سرع كجمار زغرب سند بمول دمصي أصديقهم نصاب هافتو بسرات قبل مسكال كروس هزباو منقسنا نمختنا بزبل مرح حساب بيت مخري وردا راي علامات أبزا سالطو رابعي زبن مبل 34 سرع قبايو نتيب ما أخلاكم تحو حاس تمحلالفو سانا ملكيتوز تلالو سند بمزتاي بمولو دمسي أصدقوا جزياو محدار تقراي كعمم كابز حازم مملاس تمزابلتي جزعتا وحدنت نورور كونتات مملاس بسنكي جونوسايد أو كينات سعنو تكالات وهابتي أقلقلوت داقم هناسن كالوتن زملكتو عشان بايدو ساقطفت يورو كفتسم هزبي نداق مايت انتتن كالكالاني قالعو بمهلاو اتي بمأخلاي كوميتي توسينو زلو مخنياتاون قبؤن كم زغنن انتقباراون نوتو دما كاوم زدلو كل من فصام قروات مخانم اتم أبالات بيت مخري يزاربو اتي دخلت شيء عسر تغلتي موداتا نحسي زمرتنا يمنقستنا يملسلنا مالتو تقبي سقا هزو تقراي كنا واحد بزيبك بالله أو كان داك نبر عد خمسة يقولوا صالحتها وطورنت كوي قطمنا نحجي دوم استخافنا قلعكي نعبي ثلاثة واحد أبو زيت خافوا لمن كسرتني كوينو جزياو من محدار كابي حر دقم عاد لا يخوني زيت ونزفة بيت مخرنا دابوت أكمل لسلوا والحسايك قلص جزياو من قصر بهال همزنا جور أو حمس ذات محنا سبي اتدتوها لو علسلة زي سرحلنا اتنور من قصنا تملسو ناو نورنا كنسرع ناو نور من قصنا كنملس دليتنا سلر خونه اتدمص مانوال اتدمبه ولا كل مانوال قبلنا ينا يغني لي فتحاوي بهزب تقم يدبل عن بالله معناته بخلتنا نطشو 7 مليون تمرط فرعات دابوتاو كملس زيد اطراطر نغرات أبال مأخلاي كوميتي حوحاتن وانا محدار زوادو تقراين ايتا زناو غرمدن جزياو محدار جزياو مفتحتات زنادنبر زلاقي سرعتن فتحن زي نقس بمخانو توزيفو زصنح بيت مخرج كملس استمحلالفو وسانه مساع عدل حزب تقراي بروك خون زحجز بمخانو تغباراونتو ناي كل ربرب كم زحاتت يغلصو بطعمي وساني حزب تقراي دصبيه دنبره حزب تقراي لافتم تقالسلهم علاماتنا شتوتات داسغاغر بمخانو بطعمي قلفي نهزبنا مزاي عدل حزبنا بقاصالي تعاينتا ودادما تدهليو حميد ولا منغست تدهليو يحشونا هنا نمكر لنا بزادراش مالت سلازي نهزب تقراي علامه نهزب تقراي شتوتات نحكم لسو خوينم لافت مرصه غزياوي منغس تي بيت مهرنا كملس لنا تبيت مهرنا دحر نوعل وسانيتات كوسن دزي دما كلنا ببتوافرنا لعودي خنقالس لنا دول حساب لني أبالات بيت مخر وردا راي علاماتا بيت مخر منقس تقراي ناب سرحو كملسن كالوتنا ملكيتو بماخلاي كوميتي حوحات استمحلالفو السانتات انتقباراونتهم كاوم زدل ربرب كم زغورو زبلوم كالوتن زركوهم بعل 6 نطبتات قوام مغلص بموصا وعلوم زازيمو
ውሽጣውን ግዳማውን ሸርሕታት ጸላእትን መመካት ሓታትነት ጆኖሳይደራት ትግራይ ንምረጋጋጽ ተወንዚፉ ጸንሐ ቤት ምክሪ መንግስት ትግራይ ናብ ስርሑ እንትመለስ ኢሎም አባላት ቤት ምክሪ ክልተ ከተማ ውቅሮም ንጸብጻብ መርሃው ተስፋይ ሸዊት ኪዱ አባላት ቤት ምክሪ ከተማ ውቅሮ ህዝባዊ መንግስትና ንመኸተና ብዙን መሪ ሐሳብ ተወንዚፉ ጸንሐ ቤት ምክሪ ናብ ቦቱ ይመለስ ዝብል ውሳነ ማእከላይ ኮሚቴ ህወሓት ከም ዝድግፉ አረጋጊጾም يخون دخون صباحي فتح لنا يخون دخون لألاونا تجراي ملس لنا وعل بريتوريا مسرت جرناسكي ناتصور صنيحو كم زفلت هز تجراي تصور كوينو نابز نفسه زي نفس كوينو بدم بجرو عدل ديلو رجيسو سجع حز صنيحو تتكامنتنا خراجة كستخوينو زمرتنا من قستهم اللي سلوا كدميلو بيت مخرنا خرس يولن ቤት ምክርና እንደሕራ ናይ ክልል ዘየልዩ ኣብ ጣብያ ሆኖ ወረዳ ተቆጻጻራይ ወይ ከዓ ከይዲ ገምጋም ስራሕ ይውል ዝብሉን ናልዓለ ጸኒሕ እዩ ሕዚ ዝምምላሱ ተቃልሲ ሓደ ዓብይ ዝላ ኣትየሎ ማለት እዩ ምክንያቱ ህዝቢ ትግራይ ኣብ ለሓለፈውን ብርክት ዝበለ ጀኖሳይድ ናተፈጸሞ ጸኒሕ እዩ ከዝውን ብዘይ ቶክሲ سلاحتا لሆነ ኩናት ናተፈጸመ ይርከብ ተመዛብልትና ኣብ ተቃደደ ኬንዳ ብውሕጂ በዛብ ህፃውንትና ተመንጠሉ ኣብ ልርከውሉ ግዜ ጸማም ለሆነ እዝኒ ተዋህይዎ ብርክት ለለ ስቃይ መንከራይ ናወጽሖ ሙቅ ለሆነ ገዝኡ ሓዲጉ ኣብ ችግሪ ኣብ መንከራይ ይርከብ እስካብ ህዝብ ማለት እዩ እዚ ከዓ تسرع لخنا من قستي بلي مهلايو لفتر ليو تونزي في الصنح بيت مخري ناب بوتو يملس انبل زلنا وشتاون قداماون شرحتها صلاعتين مكاتن تحتات النت جنوسايدرات تግራይ ንምርጋጽን እንኩም ማደጽ ይሎም ቤት ምክርና ናብ ቦቱ ይመለስ ዝብል ንጽባሕ ዝበሃል ውራይ ኣይኮነን ሕጊ ክኽበር እንተሎ ተጠቃምነት ህዝቡን ከም ዝምዕብል ብምእማኒና ይመለስ ንብል ዘለና ምእንተ ሙምላሱ ዘይኮነስ زمثلنا خن حتتن كنوردن كنكسسن بحق خن حتت كنورد كنديب من قدس لزخونه بحتاو سلازخونه ايمو كالي ممارز يبلنا حزبنا بزئن بخالينا تبلع جزاتنا توريرب تحت صلاه خوينو قال اي صلاحتا جنوسايد يكايد الناس لزنمره مقالستون دومبون كفلت كمزي تودب تنكيرو بمنصو أنا تعمي نويني زي كونس نملا هزو تقراي عبي دستا يسمع تاوعد بريتوريا ماري إنا ياكو تتأحسا كال تتحسد كعد صنيحة ندادا عطيخا من سرحتنيا ما هيا خلكيلكا بجت أطو بيلكا تتوسيني أوسانة كمولك قبول يلغورا كنتيبا كتما وقرا ايتم مولو مارو بوغنم منግስቲ ኢትዮጵያ ህዝቢ ትግራይ መንግስቲ አልዋጌርን ምብርካኽ አጠናኺሩ ቆጽኢሉ ዝርከብ ስለሓታዊ ጽንተ ዝብዳ ተወንዚፉ ጸንሐ መንግስቲ ናብ ስርሑ እንትመለስ ከም ዝኾነ ገሊጾም ኩናት ካብ ዝኽፈተና ዓመትና ሓሊፍና ኢና ዓመት ኮሕሊፉ ሓድሽ ኩናት ኩየለን ወለ ዲተር ክንገብር ባለና ክንከላኸል ባለና ኣብ ጸለምት ዋጋ ኢና ንኸፍል ዘለና ህዝብና ብለይት እንዳተጨወ ይወጽእ ይሕረድ ይጠፍእ ኮይ ዘሎ ምዕራብ ሙሉ መሬትና ኣብ ኢድ ጸላኢ እንዮ ነዳድ ኮ ተኸልኪልና 3-4 ወርሕ ኮ ገና ትግራይ ዝኣት ነዳድ ኮ የለን ማያ ኮ ተኸልኪልና ባንክ ኮ ካብ ካሽ ወጻኢ ነጻ ኮ ኮይኑ መሰረታዊ ሸቐጥ ኮ ተዓጺና ካብዚኣ ተዓቢ ዕጽዋን ካብዚኣ ተዓቢ ኩናትን እንታይ እዩ ዝጽበይ ዘሎ ህዝቢ ትግራይ እንተይልና መልሲ የብልና ስለዚ ሕዚ መንግስትና መምላሱ መእኹልነት ይህልወና ጸላእውን نزحسهم شرحتات تودينا نمقلاس زخلنا كوينات متراف زخل عودادبا يهلونا لو فيروز مصن تخوينون تما اخيلنا نمكت تودينا هلاونا نرغاغصكم تغارو نشجر غاو منغسنا هملس دما قدن እቲ ቤት ምክሪ ተወንዚፉ ጸንሐ ቤት ምክሪ ብሄራዊ ክልላዊ መንግስቲ ትግራይ ናብ ስርሑ ይመለስ ዝብል ውሳነ ማእከላይ ኮሚቴ ህወሓት ብሙሉእ ድምጺ ኣጽዲቖም እቲ ቤት ምክሪ ንልዕሊ 3 ዓመታት ዝኣክል ንከተማ ውቅሮ ብከንቲባነት እናመርሑ ዝነበሩ ኣይተ ሙሉ ማሩ ብምልዓል ንኣይተ ገብረ ሚካኤል መድህን ብምትካ ሓድሽ ሽመት ኣጽዲቖም ብተዘማዲ ብደረጃ ምክትል ሓላፊ ሰፈር ቁጠባ እታ ከተማ ኣይተ ብርሂ ጸጋይ ተሸይሞም
ማሕበር ደቂ ኣንስትዮ ትግራይ ሜልበርን ኣውስትራልያ ብልዕሊ 4.86 ሚልዮን ብር ዝተዓደጋ 27 ኤሌክትሪክ ሞተር ሳይክላት ን27 ሃርበኛ ጉድኣት ኩናት ተጋደልቲ ደቂ ኣንስትዮ ሓጊዛ እቲ ሓገዝ ተገበረለን ሃርበኛ ጉድኣት ኩናት ተጋደልቲ ደቂ ኣንስትዮ ብወገነን በቲ ዝተወሃበን ሓገዝ ካብ ቦታ ናብ ቦታ ተንቀሳቒሰን ክሰርሓን ክመሃራን ከም ዝሕግዘን ገሊፀን ደረሰ ብርሃን ኣውስትራልያ ሜልበርን ትርከብ ማሕበር ደቂ ኣንስትዮ ትግራይ ካብ ዕፅዋን ዓፀባን ትግራይ ፈሊማ ኣብ ጎኒ ህዝቢ ትግራይ ብምስላፍ ዝተፈላለዩ ሓገዛት ክትገብር ጸኒሓ እዚ ድማ 4.86 ሚልዮን ብር ዝተዓደጋ 27 ብኤሌክትሪክ ዝሰርሓ ሞተር ሳይክላት ንጉድኣት ደቂ ኣንስትዮ ተጋደልቲ ብሓገዝ ሂባ ተጠቀምቲ ዝዕድል ዝኾና ጉድኣት ተጋደልቲ እቲ ሓገዝ ንኻልኦት ብፀተን እውን ንኽባፃሕ ይገልጻ ኣብዚ ዝገበርክናና ማሕበር ኣውስትራልያ ብጣዕሚ ኢና ነመስግን ምክንያቱ እንደይ ፀሓይ ብርሃን ለይሳኣና ኣጓላት ውንዋ ተጋደልቲ ማለት እዩ ምክንያቱ ኩለን ትሕቲ ብርኪ ልዕሊ ብርኪ ንዋ ብዙሕ ዘይወሰዳ ማለት እዩ ለኣናስ ብጣዕሚ ደስ ይልና ማለት እዩ 27 ሞተር ብምቕባልና ደስ በሃሊ እዩ ተን ካልኦት ብፆትና እውን ኣብዚ ደረጃ እዚ ኮይነን ንክረኽባ ንሕና እውን ብተስፋ ኢና ንፅበይ ማለት እዩ ኢና ነመስግን ክብሪ ይኽብረልና መንግስቲ ዘይገበሮ ካልእ ሰብ ቆላሕ ዘይበለና ንስኻትኩም ከምዚ ጌርኩም ስለ ዘኽበርኩምና ክብሪ ሃበልና ይቐኒልና ብጣዕሚ ኢና ነመስግን ይቐኒልና ክብርና ምስገና ንዓኹም ዝተገበረን ሓገዝ ብጣዕሚ ኢና ነመስግን ካብኡ ግን ከማና ደቂ ኣንስትዮ ማዕረ ጉድኣት ዘለወን ብዋሕድ ምክንያት ስለለይኣትዋ ስለ ዘለዋ ደቂ ተባዕትዮኦም ብልክዕ ስለ ዘለዎ ዝተወሳኺ ሓገዝ ንክግበረና ኩሎም ብፀትና ኣለ ከም ናይና ተመሳሳሊ ድጋፍ ንክግበሮም ብትሕትና ንጠይቕ ይቐኒልና እዚ ብናይ ሓገዝ ደቂ ኣንስትዮ ናይ ኣውስትራልያ ገይረናልና ዘለዋ ብጣዕሚ ኢና ንሕጎስ ወሰን የብሉን ሓጎስና ብዙሕ ውግእ ኣሎ ከም ደቂ ኣንስትዮ እኳ ኣብዚ ታለና ደቂ ተባዕትዮ እዚ ካብ መለስ ካምባስ ተወሲድና ልዕሊ ብርኪ ዝበዝሑ እዮም ባምቡላ ተሸኪሞም ስባር ነርቢ ብዙሕ ነገር እዩ ዘሎ እሞ ኣነ ዝሕልፋ እዚ ከም ዘሎ ኮይኑ ሕዚ እውን ደጀና ህዝቢ እዩ ደጀና ህዝቢ ስለ ዝኾነ ሕዚ እውን ነዚ ሪኡ እቲ ዝተረፈ ኣካል እውን በዚአን ሞተር እዚአን ተለዓዒሉ ኣጎነና ክኸውን ኢና ንደሊ ኣመራርሓ ማሕበር ደቂ ኣንስትዮ ትግራይ ሜልበርን ኣውስትራልያ ወይዘሮ ሰላማዊት ደሞዝ እዚ ሓገዝ ንጉድኣት ኩናት ንምብርትታዕ ዝዓለመ ከም ዝኾነ ሓቢረን لقدعة تقادلتناي للتدفر أحواتناي كك حدا نتبي 6 مليون لخلتهم بتقالة 3 نتبي قالة مليون سريدنا بدحورين دكنا درك تخصيتو تقرأي جاني أول حالة ياو أو زينا سريدنا إنا شويتو ولا ياو كنا واتسات لنا سوي فاندرايزنج نقبرويشن دا مخنيات لاقورنا 4 نتبي شومانتي شدشتي إسرا شوعتي موتر بايك لزان حواتنا نفاس دي وقعي خونا مهرو دوي خدال لي خونا نشتن حقوس تابلايلنا ياو أوقاتنا وعيلنا لنا ميديكال دايركتور مأخل حكمنا سراوي تقراي دكتور كحساي تخلو من تهلاو حزب تقراي كبلو أكالم زقودلو تقادلتين أم حقازي قبر زولو سعري تتأنا خير كقصلي قبايولم إسران شوعتن موتر زوها زلوا دكتنستيو 10 منطقة عملس كامباسين ذن تشعت أنا خاب أواش هوسبيتاليين نا أتصلتون قالت رجاف سلين سلزهلو زوجنيو أو كالي زلوا محوراتون زي محور زي أرعاب المختار كم عينة حاجزات مثل يزلوا إتا محبر كاب كلتشان 10 عامة مرت فليموم كساب هزيل علي 16 مليون برز تفرالي حاجزات كم زجبرت مرد داكيلنا بتقال علي 16 مليوني شومنتو شدشته لا تقراي سديدنا لنا يا الحزنا ياخلا لا زي على تقراينا نولن حنانا حقساتنا بطعم حقسات حقاون بهزب استمرت عن بيت مخري بزي مملاسو سعيبو هزب تقراي أو حدقان السقاين كمزعنها أبالات بيت مرغة تمان تجو أبزا كايروس رعقبايوم أفليتهم توم أبالات بيت مخري تونزيفو نزعنها بيت مخر خلال تقراي نابس روحي ملاس قبلو دما وسينا مالو سابس نقويتو أم نقوس سقاي مكونا
አባላት ቤት ምክሪ ሰለስቲን ጣቢያታት ከተማ እንትጮ ህዝባዊ መንግስትና ንመኸተና ብዝብል መሪ ሓሳብ ዘተ ዘሳለጡ ኮይኖም ማእከላይ ኮሚቴ ህወሓት ተወንዚፉ ንዝጸንሐ ቤት ምክሪ ናቦቱ ይመለስ ብዝብል ንዘመሓላለፎ ውሳነ ብምድጋፍ ቅድሚ ሕዚ ሕጋውን ብህዝቢ ዝተመርጸን ቤት ምክሪ ብዘይ ምምላሱ ስዒቡ ህዝቢ ትግራይ ኣብ ሓደጋን ስቃይን ከም ዝጸንሐ የገንዝቡ ክልል ዘይብሉ ቤት ምክርና ጣብያን ናይ ወረዳን እንታይ ገብር ነይሩ እዚ ብሰላሕታ ምክሬትና ተጨውዩ ነይሩ እዚ ናብዚ ቤት ምክሪ እዚ መንግስት ምምጻእ ቤት ምክሪ ዘይብሉ ሕጊ ዘየለ ኮይኑ መዓት ስርዓት አልዎ ኮይኑ ነይሩ ቀስ በቀስ ከም ጨውን ሓቅና ዘለና እዚ ኢና ክንትርጉም ዘለና ማለት ስለዚህ ቀስ በቀስ ካብ ንሓቅቅ ሓዲኡ ንግበር ዝብል ተህዝ መጽኛ ውሳነ ትክክለኛ እዩ ለአና ወዲና ይህ ትግራይ ላዕላውነትና ተወይርና ተፈናቀልና ካሒዱ ተፈናቀልና ኣብ ከይዳ ተሰፊሩ አደጋ ሞትን ጥሜትን ኮይኑ ለአና ይድውየና ህዝቡን ወቅቱ ሓዲዩ ወጽ የለው እቲ ተወንዚፉ ዝነበረ ቤት ምክርና ክምለሰልና ብተሓዋስና ነው ወደኛ ንዓመት ፈቅ ዓመት ናርካና መረጽካን ህዝብ ትግራይ ምትልኩባ መለትና ሓደ ሚልዮን ፈረቃን ዝኸውን ህዝቢ ተፈናቂሉ መሬትና መሬት ምዕራፍ عاويلهم يكتب وزي كعنية مريتنا زملس مريتنا بقواو بسرعة ملس مدرع تفكرني عيال زي ونزوجنا عيال እቶም አባላት ወሲኾም ከም ዝገለጽዎ ድማ ህዝቢ ትግራይ ዘዋጽኦ ዝፈልጥ ህዝቢ ዳንበር ዝበልናካ ስማዕ ዝሃብናካ ብላዕ ንዝብሎ ገዛኢ ሓይሊ ዝምብርከኽ ኣይኮነን ዝበሉ ኮይኖም እዚ ናይ ጸላእ ሽርሒ ንህዝቢ ትግራይ ሓድሽ ከም ዘይኮነን ህዝቢ ድማ ሓድነቱ ኣስጢሙ ክቃለሶ ከም ዝግባእን ይዛረቡ ዝህዝቢ እዚ ስርዓት ወጽዩ ስርዓት ተርጊሙ ስርዓት ፈጺሙ ዝኸደ ህዝቢ ዝበልናካ ስማዕ ምክር ቤት እዚህ ሃልዩ ልምዓት የለን ምክር ቤት እዚህ ሃልዩ ሰላም የለን ምክር ቤት እዚህ ሃልዩ መንግስት የለን ለዚህ መንግስት ንኽህሉ ዝውስኖ ምክር ቤት እዩ ዝኾነ ኮይኑ ኣነ ብዙሕ ግዜ እዚ ከምዚ ዓይነት ኣካይዳ ግዜና ራእኻ ትኸዶ ኣይኮነን ግዜና ተጸበኻ ትኸዶ ኣይኮነን ምስቲ ግዜውና ተቃለስካና ተጋፈጥካና ክኸፈል ዝግብኦና ኸፈልካን ክትከይ ዘለካ እዩ ህዝቢ ትግራይ ወሲንዎ ዘንሂ ውሳነና እዩ ይድውየና እዩ ጸኒሑ እናተጸቦና ጌና ጸኒሕና ኣብ ደገ ኢና ሲእና ጸኒሕና ወሽከለና ተባሃለ ጸኒሑ ህዚ ኣብ ወቅቱ ሓዲዩ ወጽ የሎ ንሕና ከም ህዝቢ ትግራይ ማለት ብሉዕ ሪኡ ዝመጽእ ሳዕብየን ከንታይ ይብሉ ይምክቶ ናይ መንግስቲ መስረት ነርናስ መንግስቲ ዘይብልና ቀዲና ሲሆን 3 ዓመት ንስውን ንሰላም ንኽንብል ውዕል ብሬቶሪያ መሰረት ገና ብለንና ውዕል ብሬቶሪያ ግን ወዲእና መሬት ጠቐመና ንኣነ እውን እዩ እዚ እውን እቲ ውድብና ማእኸላይ ኮሚቴና ነውፅዎ ዘሎ ቅዋም መንግስትና ናብ ቦትኡ ክምለስ ምክር ቤትና እውን ክምለስ ብምሉእ ድምፂ ወሲና ሓሊፍና የለና አፈ ጉባኤ ቤት ምክሪ ከተማ እንትጮ ወይዘሮ ርሻን ደስታ ቦገነን እቲ ኣብ ዝተፈላለዩ መድረኻት ዝካየድ ዘሎ ዘተ እዋናውን ወሳንን ምዃኑ ብምግላጽ ከም ቤት ምክሪ ከተማ እንትጮ ነቲ ውሳነ ብምሉእ ድምፂ ምድጋፉ ልክዕን ሓቃውን ኮይኑ ቤት ምክሪ ክልል ትግራይ ተወንዚፉ ብምጽንሑ ድማ ኣብ ኣብያተ ምክሪ ወረዳታትን ከተማታትን ዓብይ ጽልዋ ይሕዲሩ ከም ዝነበረ የብርሃም ናይ ሰለስተ ቀበሌ ውሳነ ብምሉእ ድምፂ የነጽሪዮ ነው እዚ ውሳነ እዚ ታሪኻዊ ውሳነ እዩ ንህዝቢ ትግራይ ካብ መጻዎ ዘውፅእ ውሳነ ስለ ዝኾነ ኣብዚ ናብ ድርድር ዝቐርብ ናብ ዘተሓትት ውሳነ ስለ ዘይኮነ ብምሉእ ድምፂ ናይ ህዝብና ውሳነ እዩ ናይ ህዝብና ድምፂ እዩ ናይ ማእኸላይ ኮሚቴ ውሳነ ናይ ህዝብና ውሳነ ናይ ህዝብና ድምፂ እዩ ብዝብል የን ወሲኖ ነው ማለት ቤት ምክርና መን ከም ዘፍረሰውን መን ከም ተወንዚፉ ይጸኒሑ ብርግጽ ኣይፈረሰን ካብ ስሩሑ ጠጠው ቢልዎ ዝጸንሐ ኣካል መን እዩ ዝብል እውን ናሕተተ ጸኒሑ እዩ ሕዚ ድማ ካብ ሕጊ ወጻኢ ተወንዚፉ ዝጸንሐ ቤት ምክሪ ንሰላም ክንብል ጸቂጥናዮ ዝጸንሕና ቤት ምክሪ ሕዚ ናብ ንውሩ ይመለስ ዝብል ውሳነ እዩ ዘረጋግጽ ንሱ እዩ ወሲኑ በዚ ውሳነ እዚ ኣቢሉ እዩ ድማ ናብ ጣብያታት ወሪዱ እውን ንሰረጋጊፀን ዝሰዳ ዘሎ ሕዚ ናይ ቤት ምክሪ ወረዳ ውሳነ እውን እዚ እዩ ኣብ መወዳእታ እቲ ብማእከላይ ኮሚቴ ህወሓት ዝተመሓላለፈ ውሳነ ናይ ብምባል እቲ ኣብ 2012 ዓመተ ምህረት ብልዕሊ 2.7 ሚሊዮን ህዝቢ ዝተመርጸ መንግስቲ ትግራይ ናብ ቦትኡ ክምለስ ኣባላት ቤት ምክሪ 3 ጣብያታት ከተማ እንትጮ ብምሉእ ድምፂ ብምውሳን እቲ መድረኽ
ተዛዚሙ ቤት ምኽሪ ከተማ ሸራሮ በማዕከላዊ ኮሚቴ ህወሓት ዘቀረበ ውሳነ መምላስ ዝተወንዘፈ ቤት ምኽሪ ትግራይ ከም ዝድግፉን ንተግባራውነቱ ካብኦም ዝደለ ኩሉ ከም ዝፍጽሙ እዮም አፍሊጦም ዘለው ንጸብጻብ ዲማ ማረ ብርሃነ መስፍን ቤት ምኽሪ ከተማ ሸራሮ በከንቲባ አታ ከተማ ንዝቀረበ ኣብ መምላስ ዝተወዘፈ ቤት ምኽሪ ጠሚቶም ኣብታ ከተማ ብዝተኻየዱ መድረኻት ዝምልከት ጸብጻብ ዘትዩ ነቲ ጸብጻብ ዘቕረቡ ከንቲባ ከተማ ሸራሮ ኣይተ ገብረ ህይወት ገብረ ዮሐንስ ኣብዚ ቅንያት ብብርኪ ከተማ ሸራሮ 9 መድረኻት ከም ዝተኻየዱን ብውድብ ህወሓት ንዝቀረበ ውሳነ መምላስ ቤት ምኽሪ ድማ ሙሉእ ብሙሉእ ቅቡል ከም ዝተገበረን ኣፍሊጦም ወድዓዊ ምኽንያት ዝጎድለና ገዲፍካ እቲ ክንረኽቦ ንኽእል ሓይሊ ረኺብና ኢና ልዕሊ ኩሉ ከኣት ዝተረኸበስ ግልጽነት ፈጢሩ እዩ ኣብቲ ውሳነ መርገጽ ወሲዱ እዩ ኣብቲ ውሳነ ነቲ ውሳነ እውን ደጊፉ ይወፅዩ ብዘይፈላላይ ስለዚ ሓደ ዓይነት ርድኢት ሒዙ ፈጢሩ ዝወፀ መድረኻት እዩ ዝብል እዩ ጸብጻብ ኣጠቓላሊ ትሕዝቱ ኣብናህና ብዘይካብታ ናይ መንእሰይ ዝገጠመህና ችግር ዳርጋ ብትሰሓዝናይ መንገዲ ክኸይድ ይፈቲኑ ንዝብል መላኻቲ ዝቐረበ ጸብጻብ ምዃኑ ንምብራህ ኣባላት ቤት ምኽሪ ከተማ ሸራሮ ብግድኦም ብውድብ ህወሓት ዝተተሓዘ ቅዋም ብኣገዳስነትን እዋናውነትን ቅቡል ብምግባር ስግኣት ኢሎም ንዘለዓልዎም መብርሂ ክረኽቡ ሓቲቶም ኣማፁ ዝንቀፍ ነገር የብሉን ዘንጊዕ ጥራሕ ክንብሎ ንኽእል ኣብኦም ክለዓሉ ዝኽእሉ ሕቶታት ግን ኣለዉ እንታይ እዮም እቶም ሕቶታት ናብዚ ጉዳይ እዚ ክንኣቱ እንከለና ምእታውና ግድንን ኮይኑ ክንጾር ዘለዎም አንፈታት ግን ኣለዉ ተነጺሮም ድዮም ኣይተነጸሩን የሕቶ ዘቕርብ ዘለኹ ኣነ ታዮም ተም ክንጾር ዝግብኦም ባይታና ንፈልጦ ኢና ኣብ ህዝብና ተፈጢሩ ዘሎ በሰላኽ እንደየናይ ምዃኑ ይፍለጥ እዩ ስለዚ ከዕንቅፈና ዝኽእል ነገር እንታይ እዮም ተባሂሎም ተነጺሮም ዶ ዕንቅፋታት ኣለውና ተባሂሎም ተነጺሮም መፍትሒኦም ተቐሚጡ ዶ መንእሰይ ተሓስካውን ኩሉ ነገር ትሩፍ ስለ ዝኾነ ክንሕዞውን ዘለና እዩ ቶም ደቅና እውን ካባና እንዳምለጡ ዝኸድሉ ኩነታት እንዳተፈጠረ እዩ ዝኸድ ዘሎ ካሊ ኣብ ሕጊ ሕዩ እንተ ሕጊ በቲ ሕጊ ክኸይድ ጥብቕ ዝበለ ክኸውን ሓወይ ዓርከይ ዘይብሉ ሕጊ ክተርር ከም ዘለዎ እዩ ክግበር ዘለዎ እንድሕር ሕይውን ከንቲባ ገብረ ህይወት ገብረ ዮሐንስ ብግድኦም ነቶም ዝተለዓሉ ሕቶታት ዝስዕብ መብርሂ ይህቡ በአንፈት ደረጃ ዝተቐመጠ ኣብ ከተማታት ብክልተ አንፈት ክኸይድ እዩ ሓደ አንፈት ብከተማ ብርኪ ብኻልኣይ አንፈት ካብ ጣብያ ብርኪ መንእሰይ ክርከብ እዩ ነይሩ ሕዝቲ ብጣብያ ብርኪ ክርከብ ዝግቦ መንእሰይ ተረኺቡ እዩ ዳርጋ ኩለን ጣብያታት ናይ መናእሰይ መድረኽ ካይደን እየን ኣብቲ ካይዱ ተዓንቶ ኣብቲ ጸብጻብና እውን ዘመላኸትናዮ ባህጋ ሃልይዎ ድሌት ሃልይዎ ምልዓል ሃልይዎ መንእሰይ ብጸጋ ናብ መድረኻት ምምጻእ ዘሎ ጉድለታት ብግልጽ ኣሚጥና ኣለና ትዝሃብኩሞ ርእቶ እውን ትክክል እዩ ግድን መንእሰይ ከይረኸብና ምስ መንእሰይ ከይተኣማመና ከይተረዳዳእና ክንከይድ የብልናን ዝበልኩሞ ርእቶ ግቡእ እዩ ክውሰድ ክንምልኦ እውን ዲና ኢና ማለት ካሊእ ዝተለዓሉ ሕቶታት ኣለዉ ማለት ኣብቲ ጸብጻብና እውን ተላዒሎም ተኣባል ቤት ምኽሪ እውን ሕዚ እውን ኣብዚ ከባቢ ንሕና እውን ስጋኣት ኣለና ኢሉ ዘልዐሎም ኣለዉ ንኣብነት እዚ ውሳነ እዚ ቀልጢፉ ክትግበር ድዩ ዝብል ትህዝውን ኣልዒልዎ ተኣባል ቤት ምኽሪ እውን ሕዚ እውን ስጋኣት ኣለና ዝብል የልዕል ኣሎ ስጋኣት ከም ዘለዎ ንላዕሊ እውን ክነሕልፎ ኢና ኣብ ሓፂር ግዜ እቲ ቤት ምኽሪ ናይ ክልል ተፀዊዑ መንግስቲ ዘጣይሸሉ ኩነታት ክፍጠር እዩ ስለዚ ቀልጢፉ ክውዳእ እዩ ዝብል ኦልሞስት ናብ ምውዳእ ከባቢ እውን ይኸድ ስለ ዘሎ ኣብ ግዜ ብዙሕ ዘጓትት ነገር ይህልዋን ነዚ እኹል ምድላዋት ተገይሩሉ ድዩ ዝብል እኹል ምድላው ተገይሩሉ እዩ እቶም ኣባላት ቤት ምኽሪ ብግድኦም ብከንቲባ ከተማ ሸራሮ ንዝቐረበ ኣፈጻጽማ መድረኻት ዝምልከት ጸብጻብ ብምሉእ ድምፂ ኣጽዲቖምዎም ኣብ ህጻናት ምስ ስብራትን መምላቆን ተኣሳሲሩ ዘጋጥም ስንክልና ንምክልኻል ብሰብ ሞያ ጥዕና ስልጠና ተዋሂቡ ጸብጻብ በላይ ሽፈራዊ ስናዲዮ ሸዊት ሙላለም ክታርቦያ ህጻናት ድሕሪ ስብራት ናብ ባህላዊ ጸገንቲ ወለድ እንትወስድዎም ብምኽንያት ትክክለኛ ዘይኮነ ኣተኣሳስራ ስብራትን ሙምላቕን ኣዕጽምቲ ተታሒዙ ዝመጽእ ኣካላዊ ስንክልና ንምክልኻል ኣብቲ ዓውዲ ብዝነጥፍ ቦሳድ ብዝተባሃለ ጉጅለ ስፔሻሊስት ሓኻይም ንሰብ ሞያ ጥዕና ስልጠና ተዋሂቡ ተሓከምቲ ብዝተፈላለዩ ምኽንያት ስብራት ኣዕጽሚ ኣጋጢሞም ናብ ሕክምና ክንዲ ምምጻእ ናብ ባህላዊ ጸገንቲ ብምኻድ ንስንክልና ይሳጥሑ ከም ዘለውን ኣብ ስራሕቶም ዕንቅፋት ይፈጥረሎም ከም ዘሎን ዝገለጹ ሰልጠንቲ ሰብ ሞያ ጥዕና ካብቲ ስልጠና
ዝወሰድዎ ግንዛበ ነቲ ጸገም ንምክልኻል ከም ዝሕግዞም ይዛረቡ መብዛሕትኦም ዘጋጥሙና ንዓና ኣብ ስራሕና ናብ ባህላዊ ኸድሞ ብዙሕ ችግራት ኣጋጢምዎም ብውሽጦም ምክንያቱ ዘይረኣዩ ነገራት ኣለው ነርቪታት ብውሽጢ ማለት እዩ እሳቶም ተጎዲኦም ይመጹና እንተ ፊዚዮቴራፒ ወይ ሰርጀሪ ዘድልዮ ኮይንለ ሰርጀሪ ክንገብረሉና ኸኣልና ግን ናይ ባህላዊ ናይ ምኻድ ሕብረተሰብና ብጣዕሚ ብዙሕ ይኒና ከመይ ጌርና ኢና ንኡ ትሪት ክንገብሮ ንኽእል ብልብል ይኒኦ ስልጠና ለ ሓሪፍ እዩ ኣምሃራይን መዕገብን እዩ ያው ኣብቲ ሕብረተሰብ ወሪድና ወይ ከዓ ሆስፒታላት ኣቲና ብዝበለጸ ንኽነግልግል ከዓ بعد ملء تسفى أو سبرات عظمي بزجبر زي سرعة أساسرة كم مدرع كسام قرات كم زكاة من إذا ما زي تدلي أكلاو مقدات يسعب مهلاو نبهلاو تأجنتن سوميات عنان زحشة جنزابك هلوم زحج السلطنة كم سخنة سبيشاليست عظم مقاتم الريفرال هوسبيتال عيدر دكتور كيدان مريم أبرهان سبيشاليست عظم مطبحة يونيفرسيتي حواسا دكتور إيوب جيتاچوني ردوم مس تخكلኛ ዘይኾነ ናይ ዓጽሚ ስብራትን ውልቃትን ምእሳር ተታሒዙ ዝመጽእ ጸገማት ማለት እዩ ተጸገም ከዓ ካብ ምድራቅ ካብ ኣብዘይ ቦቱ ምሕዋይ ጀሚሩ መጋጥም ምድራቅ ሓዊሱስ ካብ ምቁራጽ ዝበጽሕ ጸገማት እዩ ዘለዎ ማለት እዩ እዚ ብሰፊሑ ነቶም ፕራይመሪ ኬር ሰርቪስ ዝሆና ነቶም ባህላዊ ሓኻይም ዝበሃሉ ኣፍቱ ዝገብርዎ ሕክምና እንትን ፍልጠት ትዘሎ ክብደት ንምርኣይና ኣፍቱ ዘለዎም ፍልጠት ውስጥ ተወሰነ ወሲኾም ኣስጢምካ መእሳር ማሳጅ ገለ ዝብሉ ከም ዘይድልዩ ኢና ዲስከስ ንገብር ዘለና ማለት እዩ ወጌሻዎች ሕክምና በኋላ ተያይዞ የሚመጣ የጥንትና የመገጣጠሚያ ጉዳት ችግርን መቀነስ እዚ ስልጠና ምስ ባህላዊ ወገሻታት ተታሕዙ ዘጋጥም ዘይስሩዓት ኣስራት ስብራት ዓጽምትን ኣካላዊ መጉዳትን ንምቅናስ ዝተዓለመ እዩ ኣብ ህጻናት ዝግበር ባህላዊ ከይዲ ጽገና ዓጽሚ ንዝተፈላለዩ ኣካላዊ መጉዳትና ቃልዕ ይርከብ ዝበሉ ኣብ ቢሮ ጥዕና ትግራይ ዋና ሓላፊ ሕወይትን ክንክንን ጥዕና ዶክተር ኮኾብ ሓጎስ ነዚ ንምክልኻል ካብ ዝተፈላለዩ ላዕለዎት ትካላት ትምህርቲ ብዝመጹ ስፔሻሊስት ሓኻይም ንሰሙያ ጥዕና ስልጠና ከም ዝተወሃበ ገሊጾም መቐለ ዩኒቨርሲቲ ናይ ኦርቶፔዲክስ ዲፓርትመንት ምስ ዝተፈላለዩ ዩኒቨርሲቲታት ብምትሕባር ኣብዚ ጉዳይ እዚ መጽናዕት ምክያድን ንሰሙያ ዘለዎ ፍልጦ ከዓቢ ምግባርን ከም ሓደ ዓብይ ኣጀንዳ ሒዝዎ ኣሎ ማለት እዩ ንሕና እውን ከም ቢሮ ጥዕና ኣብ ዲስኤቢሊቲ ወይ ከዓ ኣካል ጉድኣትነት ኣመልኪቱ ንሰርሖ ስራሕቲ ኣሎ ካብቶም ስራሕ ስራሕቲ ሓደ ታዩ ኣብ ትካላት ጥዕና ዘሎ ናይ ሓይል ሰብ መጠን ክውስኽ ምግባር ኣብ ትካላት ጥዕና ዘሎ ናይ ጥዕና ኣገልግሎት ወሃባ ክሕግዙ ዝኽእሉ መሳርሕታት ሕክምና ገዚእኻ ምቕራብን ናይ ስልጠና ናይ ዓቕሚ ሰብ ሰሙያ ዓቕሚ ምዕባይን እዩ ማለት زخبركم متملكتنا كاب تلفزيون تግራይ بقطات كتاتلو ዘለኹም ዜና ሰዓት ያጽላሉ ሕዚ ድማ ጸብጻባት ስፖርት አርበልና ዮሐንስ አሸብር ሰላም ከመውዒልኩም ስፖርታዊ ዜናታት ትግራይ ቴሌቪዥን ሒዘልኩም ቀሪበልኹ ሰናይ ምክታል ጋንታት መቐለ 70 እንደርታ ምድረገነት ሽረን ወልዋሎ ዩኒቨርሲቲ ዓድግራትን ካብ ፕሪሚየር ሊግ ንዘይ ምውራድ ኣብ ልዑል ጻዕሪ ይርከባ ሓየሎም ኪሮስ لبينا تركواسو كولا ياريد كبد من أين تكسني تكوسو نكزازم نايت شعت سمنات صوتا طرح السرفو سي بي بريمير ليج إثيوبيا أبزور درعمت كي تحسبت غانتا سيداما بونا روانچاس تقربتلو كاب سغير دما ناي زحلف عام الشامبيون غانتا إثيوبيا مدنن عدمه صقب غانتا قدس كيرغيسن حدغا مرادن صلالي وني قصلالو كم جمارة ليغت حزو كابتن لو معمد زور دار 4 غانتا تግራይ ኣብቲ ዝርዝር ክህልዋ እንስብል ቅድመ ግምት ድማ ናብ ተኸክለኛነቱ ተጸጊዑ ጋንታ ትግራይ ንዘይ ሙራድና ተጻወታ ይርከባ ብርግጽ ተነጥበ ፈላላይ ወላኳ ተቀራራብ እንትኾነ ጋንታ ምድረገነ ሽረን መቐለ 70 እንደርታን ብ30 ነጥቢ ኣመበል 18-19 ደረጃ ካብ ቀረባ እዋን ውጽኢታ ዘመሐሸት ጋንታ ወላል ዩኒቨርሲቲ ዓድግራት ድማ ብ35 ነጥቢ ኣመበል 13 ደረጃ ትርከብ ነጻ ተጫዋች ፈልጎ አገኘ ኤፍሬም በየነ ባንጃ ዛሬ ከቀድሞ ክለባቸው ዕለት ዓርቢ መበል 29 ሰሙን ጸወታ ትገሩ ዝዓጸወ ሲቢኢ ፕሪሚየር ሊግ ኢትዮጵያ ጋንታ ምድረገነ ሽረ ምስ ባህር ዳር ከተማ ማዕረ ሓደ ተፈላለላ ዓወትን ተመዝጊባ ደረጃ ከምተ መሐሽ ፈሊጣ ና ሜዳ ዝኣተወት ጋንታ ምድረገነ ሽረ ቅድሚ ዕረፍቲ ብዝተቆጸራ ክልተ ጎላት ማዕረ ተፈላለያ ናይ ዛዕመት መበል 12 ማዕረ ውጽኢት ድማ መዝጊባላ ባስር ጨዋታው ዛሬ 11ኛ ነው ተካልኛ ሻማ አደገኛ ኳስ ይቀርባል ቶታል የመጀመሪያው ጎል
ናይ ሰሙን ዝበለፀን ብጎላት ዝደመቐን ፀወታ ድማ ፀወታ ጋንታት ወላል ዩኒቨርሲቲ ዓዲግራትን ኢትዮጵያ ቡናን እዩ 6 ጎላት ዝተቆፀሩሉ ፀወታ ጋንታ ወላል ዩኒቨርሲቲ ዓዲግራት 4-2 ዓወት ዘመዝገበት ኮይና ወሳኒ ዓወት ድማ ኮይኑላሎ ካብ ቀረባ ዋና ናብዚ ውጽኢታት ዘምሐሸተታ ጋንታ ሕዚ ነጥባ ናብ 35 ብምዕባይ ናብ መበል 13 ደረጃ ደይባላ ስሞን ማሩ ኮንኮኒ ታሪኩ ተፈጸመ ኢትዮጵያ ቡናዎች ከዚህ በኋላ ከዚህ ጨዋታ ጋንታ መቀለ 70 እንደርታ በወገና ድሕሪ 3 ተኸታታሊ ዓወት ማዕረ ዝተፈላለየሉ ውጽኢት ያመዝጊባ ምስ ሃድያ ሆሳና ማዕረ 1-1 እዚ ውጽኢት ናይ ዝዓመት መበል 12 ማዕረ ውጽኢታ ኮይኑ ዝተመዝገበላ ጋንታ መቀለ 70 እንደርታ ኬኔዲ ገብረ ጻድቅ ድማ ነታ ጎል ዝቆጸራ ተጻወት እዩ እዚ በቁጥር አንሶ ነው የተመለከትናቸው የምንገኘው ምናልባት ሃድያ ጎል መበል 38 ግጥማት ፕሪሚየር ሊግ ኢትዮጵያ ካብ ሰውን ጀሚሮም ዘካየዱ ኮይኖም መቀለ 70 እንደርታ ምስ አርባ ምንጭ ወላል ዩኒቨርሲቲ ዓዲግራት ምስ ነገረ አርሲ ምድረገነት ሽረ ድማ ምስ ኢትዮ ኤሌክትሪክ ክጻወታ መርሃ ግብር ተታሒዝልናሎ ለበየነ ጥሩ ኳስ ከኋላ ያረ ኣብ ላዕለዋይ ሊግ ኢትዮጵያ ክትሳተፍ ዝሓገየት ጋንታ ሶሎዳ ዓድዋ ብሰንኪ ገንዘባዊ ሕጽረት ከም ጋንታ ክትዋሳውስ ተጸጊማ ممحدار كتمان سب هبتنا مفخاص اتيشجر وانتاو ملسي كم ذهبوا أكاد سرح سولد عدوى كبرم تسفاي قالوا هيبنا له يسعب كلامنا فشاول هنا ناي فاينانس أجمع لك حمتن كالوت ناي تجري كلوات أجمع قاتي من ناي زون يو زفلت يو قدمنا قدم مخانات حزناون إذا قات مجرات سواء المقفال مستم سبورتنيا تطلب بمستعينة تنقصعنا كنكتلنا تهاف سيزن صوتا خجمر قلت مع الثلاث معلت مسترفوين نحاول تاخينا توقفنا هنا سبورتنيا تطنا ناي مقعد رقم قتي ونقص عازي كنا مصوموني قالنا انا حدا ناي 10 معلت ون لو انا ناي عراتنا ناي كلم زي تخفله زي ان التقلالي مسكفلنا سبورتنيا كنا مصوم مخانيو ياو نحنا خم فصاميت ولا مسرح خم بيرو قدمنا زي خمس بس فلتنا ونازلتنا لون صحينا خعاونا على سلا زغونه امبر قدم حجون نسوهفتي من لقحو زمطنا دحر ابسن اخاقي من محلال زبلنا يو لقح بر مستفلا يسوهفتي حتيتنا لي راينا عقم مسكون يكالون زرو زرو بوردون تاكينا زتنا لينا سولس سوني كابزلوا ناي مزجاجيت توتيو تخنتي زازو مسرت مالي استوسن هنا مغانم قال اتي نازلو زرو زرو سوني وي سولس دحر اتي اودينا نمصوب كنمكرينا محدارنا كن بعتنا تخطاتلو خم صنعي أحسن معلتون ياو أقول زخنا كمان يخلي زي التصفيات له مسكورة محضرنا هنا ونستفل على سهفتون دويلنا أنا قدمنا قدمي 3-4 معلتي ده بيتاتون بصحنا أنا قدمي 5-6 معلت قدمنا مالتي كونا يقول يوم كنا محزلك وإحنا زنورينا أو كنت أفرمنا ببورد ممكن علينا أنا أوريدي ملصقونا سلزيك قالوا يوم سكعت سنحنا أحد على هفتلو تصفيات هنا دقس رزله يلله سوني خاتي لناس كلولو لينا سنتي هنا تقلينا سولس كنمصم إنا نقول يا كممت ترانسبورت بوزح سلازون بفلين سلنمصم كل شعب فلين نقعد استناي من قد حركاتات لزغلو زتقال النجر افت زلو قصال سمنات كركبنا نخل زبل تسفاتات له كنمصم تنلون ككفنا نمصم ما ينخل ممصقم بحفوشي ترخم طرش يله ممصون يزل سلازي تاسوني ويسولس زولنا رينا دحر ممت تاكل خوينا مستمسم قبيت وي مستمسم عرات رارينا كمصون قبرنا تزي خوينا كن እንደምን መልئنا طايلو زمصل غونتات اخنا ماچاچنا كبرات تملكتنا نسع زحزنا يوم زينتات سبورت زازيمنا سلام زيناتات الساعات نزي مسلنا رب سلاز تخذاتلكم من عكبرات حابلنا سارة برحلي زيناتات بمغرب على مسحة قوس بمرأي ملكة قانقا مسمى الله أصوم يا استوديو الساعتين حبراو تاني بيرنا سسمي تمنينا